ሰላማት ክቡራት ኤርትራውያን ኣሓትን ኣሕዋትን ኣብ ዘለኹሞ፣ ኣነ ሻም በሃል ኣብ ዓዲ እንግሊዝ ድማ እቕመጥ። ከምቲ ድሮ ርኢኹሞ እትኾኑ ሓደ ተበግሶ ወይ ወፍሪ ናይ ቅዋም ጀሚሩ ኣሎ። እዚ ወፍሪ ናይ ዝኾነ ጉጅለ ዘይኮነ ናይ ሓባር ተበግሶ እዩ። ሕጂ ድማ ገለ ሕቶ ስለ ክህልወኩም ዝኽእል ሓንቲ ሕጽር ዝበለት መብርሂ ክህበኩም። እዚ ወፍሪ ክልተ ነገር ይገብር። ሓደ፣ እቲ ኣብ ኤርትራ ዘሎ ስርዓት ክእለን ቅዋም ክትግበርን ይጽውዕ። ምእንታን ብሕጊ ኣብ ክንዲ ብውልቀ ሰብ ወይ ጉጅለ ክንግዛእ። ክልተ፣ ቅዋምና ብሓባር ከነንብባ የፍቅደልና። ከም ዘላታ ብዘይ ምጉዳል፣ ብዘይ ምድማር። ብሓንሳብ ንላለያ ጽቡቕ ጌርና። ብትሕዝቶ እቲ ተበግሶ እቲ ቅዋም ክንበብ ጥራይ እዩ። ኩላትና ኤርትራውያን ብሓፈሻውን ብደቂቕን ክንዝተየላ እዩ እቲ ተስፋ። ብሓፈሻዊ ማለት ከመይ ኢላ ቆይማ፣ ናትና ድያ ናይ ህግደፍ፣ እንታይ ጉድለት ነይሩ ኣብ ምንዳፋ ወዘተ። ኣብ ደቂቕ ማለት ድማ ነፍሲ ወከፍ ኣርእስትታት እንታይ ይብላ፣ ብኸመይ ተጋሂሰን፣ እንታይ ከም ተኣረመ እንዳበልና ድማ ክንዝትየሉ ኣለና። ሓንቲ መነጸሪ ነጥቢ ኣብዚ። ዝኾነ ሰነድ ብደቂ ሰባት ዝተጻሕፈ 100 ካብ 100 ምሉእን ጽፉፍን ክኸውን ኣይክእልን እዩ። ቅዋም ድማ ከምኡ። ወለዶታት ምስ ዝሓልፍ ክቕየር ይኽእልን ኣለዎን። እዛ ቅዋም እዚኣ ከኣኒ ካብተን ዓንቀጻታ ንኸምዚ መስርሕ ብደሞክራስያዊ ኣገባብ ዘፍቅድ ዝሓቖፈት እያ። ኣብዚ እዋን እዚ ነፍሲ ወከፍና እዚኣ ዓንቀጽ ወይ እታ ሓንቲ ዓንቀጽ እባ እንተትቕየር ክንብል ንኽእል ኢና። ክንቅይሮ እንደልዮ ነገር ግን ብሕጋውን ደሞክራስያውን ኣገባብ ኢና ክንሰርሕ ዘለና። እዚ ስርዓት ተኣልዩ ብዘይ ወዓል ሕደር በቲ ግዝያዊ ስልጣን ቅዋም ትግባር ማለት ድማ ሰብ ተመያይጡ ዝውክሎ ሰባት መሪጹ ባይቶ ወይ ፓርላማ የቕውም ማለት እዩ። እቶም ኣባላት ፓርላማ እዮም ድማ በቲ ሰብ ዝለኣኾም ተመርኲሶም ሓሳብ ሕጊ የቕርቡን የጽድቑን። እዚ ድማ ለውጥታት ናይ ዓንቀጻት ቅዋም ከማን ማለት እዩ። ስለዚ እዚ ወፍሪ ኣንጻር እቲ ዘይቅዋማዊ ስርዓት እዩ። እታ ንዝኾነ ሰብ ወይ ጉጅለ ብሕጊ ትሕዝ ቅዋም ድማ እቲ ተግባር። እቲ ስርዓት ብሕጂ መተካእታ ኢሉ መደናገሪ ወይ መደናጎዪ ካልእ ከምጸልና ኣይንደልየሉን። ይኣክል ኢልና ኣለና፣ እዚ ድማ ሓደ መርገጺ እዩ። ካብኡ ሓሊፍና ሓደ ካብቶም ክትግበሩ እንደልዮም ነገራት ድማ ንገልጽ ኣለና ሕጂ። ቅዋም ምትግባር ማለት እዚ ስርዓት እልይ ምስ በለ ብግዝኣተ ሕጊ ክህሉ ማለት እዩ። ክትግበር ኣለዋ ብምባልና ድማ እዚ ስርዓት ጥራይ ዘይኮነ ዝኾነ ካልእ ኣብ ትሕቲ ግዝኣተ ሕጊ ዘይሰርሕ ኣየድልየናን እዩ ምባል እዩ። የቐንየልና።